ብዘይምውልዋል እትቕበለኒ፣ ሓጢኣተይ ከይጸብጸብካ ሓንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ብዘይምውልዋል እትቕበለኒ፣ ሓጢኣተይ ከይጸብጸብካ ሓንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ብዘይምውልዋል እትቕበለኒ፣ ሓጢኣተይ ከይጸብጸብካ ሓንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ሃሌሉያ። ኣይደልን እየ ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ ድዩ የሱስ ብዘይካኻ? ጽባቐይ ክብርተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ የሱሰይ ንዘላለም ዘይትበርስ ሃብተይ። ካባኻ ርሒቐ ናበየ ዝኸይድ? እንታይ ከ ክረክብ ካባኻ ዝበልጽ? ኣይደልን፣ ኣይደልን ክፍለየካ፣ ሓንሳእ ንዘላለም መሪጸካ። ሰናይካ እንድዩ ለሚዱ ልበይ፣ ክፍለስ ኣይገብረለይን። ጽቡቕካ እንድዩ ለሚዱ ልበይ፣ ክፍለስ ኣይገብረለይን። ሰናይካ እንድዩ ለሚዱ ልበይ፣ ክፍለስ ኣይገብረለይን። ጽቡቕካ እንድዩ ለሚዱ ልበይ፣ ክፍለስ ኣይኮነለይን። ኣይደልን እየ ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ ድዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ የሱሰይ ንዘላለም ዘይትበርስ ሃብተይ። ብዘይካኻ እሞ መን እዩ ካልእ ኣምላኽ? እወ ብዘይባኻ መን ከ ኣሎ ከውሒ? ካብ ልበይ፣ ካብ ልበይ የፍቅረካ እየ፣ ክዝመልካ ፍቕረይ ዜማ ገይረ። ዎ ኣምላኽ ልበይን ክንደይን ኣንቂደን ሰናይካ ከዘንቱ እምበር ካባኻስ ኣይፍለን። ዎ ኣምላኽ ልበይን ልበይን ኣንቂደን ሰናይካ ከዘንቱ እምበር ካባኻስ ኣይፍለን። እግዚኣብሔር ይመስገን። ዘልመደና ኣለዎ ኣሕዋተይ፣ ዘልመደና ኣለዎ። ፍሉይ እዩ ጎይታ። ዘልመደኪ፣ ዘልመደኒ፣ ዘልመደና፣ ዘልመደካ፣ ነፍሲ ወከፍና ድምፁ ዘስማዓና፣ ድምፁ ዘስማዓና፣ ድምፁ ዘስማዓና። ሃሌሉያ፣ ተመስገን። ሃሌሉያ። ንስኻስ ምጽዋትካ ብሕቡእ ክኸውን፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ። ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከለኹም እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎትን ኣብ ቃራናታትን መገድን ደው ኢሎም ክጽልዩ ይፈትዉ እዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዕጾ። ነቲ ብሕቡእ ዘሎ ኣቦኻ ለምኖ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ሃሌሉያ። ጎይታ ስለዚ ኣጋ ምሸት ተመስገን። ሳላ ምሕረትካ እግዚኣብሔር ተኣኪብና ኣለና ኣብ ቤትካ። እግዚኣብሔር ሳላ ምሕረትካ፣ ሳላ ጸጋኻ፣ ሳላ ደገፍካ ኣኪብካና ኣለኻ እግዚኣብሔር። ድሕሪ ደጊም እግዚኣብሔር ብዘይ ብኣኻ ብኻልእ እንምክሖ የብልናን። ብዘይ ብኣኻ መጸግዒ የብልናን። ብዘይካኻ እንውከሎ የብልናን። ትውክልትና ንስኻ ኢኻ። ሓበንና ንስኻ ኢኻ። ሰይፍና ንስኻ ኢኻ። መልክዕናን ሃብትናን ክብረትናን ንስኻ ኢኻ። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንሎሚ ምሸት ዝኸውን ቃል ሃበና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ከም ዝተባህለ ቃልካ ለኣኸልና። ቃልካን መንፈስ ቃልካን ኣብ ማእኸልና ኣፍስሶ። ወመንፈስ ቅዱስ ንስኻ ኣይትከልከል። ብናዝሬታዊ ብጎይታ ብኢየሱስ ክርስቶስ ስም ጎይታ ተዛረበና። እግዚኣብሔር ርእስኻ ግለጸልና። ንነፍሲ ወከፍና እግዚኣብሔር ንልብና ተዛረብ። ኣልኡ ክንብሎ ዘይንኽእል ንልብና ተዛረብ። ከይተዛረብካና ማንም ድምፅኻ ከይሰምዐ ሎሚ ምሸት ኣይውፃእ። ስለ ህላውነትካ ተመስገን። መንፈስካ ስለ ዘገልገለናን ዘገልግለናን ተመስገን። በቲ ተፍቅሮ ወድኻ ብኢየሱስ ክርስቶስ ስም ኣሜን። እሺ፣ እግዚኣብሔር ይመስገን። እንኳዕ ደሓን መጻኹም ኣሕዋት ኣሓት። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሎማዓንቲ ኣብ ልበይ ዘሎ ቃል ዘካፍለኩም ምናልባት ቅንያቱ ጾምን ጸሎትን እዩ ቀንዩ እሞ ዕዉት ጸሎትን ጾምን ዝብል ወይ ከዓ ጾምን ጸሎትን ዝስማዕ ጾምን ጸሎትን ትርጉም ዘለዎ ጾምን ጸሎትን ከመይ እዩ ዝብል እዩ ወይ ከዓ እንታይ እዩ ዕላምኡ ዝብል እዩ። ክንደይና ጾምን ጸሎትን ብትኽክል ተረዳእና እግዚኣብሔር ይፈልጥ። ግን ሎማዓንቲ እስኪ ካብቲ እግዚኣብሔር ስለምንታይ ኢና ንጸውም፣ ነፍሲ ወከፍኩም ብልብኹም እስከ ስለምንታይ ኢና ንጸውም ኢልና ክንሓትት ኢና። ዘንበብክዎ ክፍሊ ኣብ ማቴዎስ ምዕራፍ 6 እዩ። ኣብኡ ጎይታ ብዛዕባ ንስኻትኩም ክትጽልዩ ከለኹም ኢሉ ክጅምር ከሎ፣ ሕጂ ክትጽልዩ ከለኹም ክብል ከሎ ጸሎት ከም ዘሎ ወይ ከዓ ክትጽልዩ ከለኹም ክብል ከሎ ትጽልዩ እንተ ኮይንኩም ኣይኮነን ዝብል ዘሎ፣ ክትጽልዩ ከለኹም። የሱስ ክርስቶስ ኩሉ ግዜ ለይቲ ለይቲ ኣብ ከረን ክጽሊ ይሓድር፣ ቀትሪ ከዓ ኣብቲ ከተማታት ከገልግል ይውዕል። ስለዚ ምጽላይ ንጎይታ እንታይ እዩ? ናይ ህይወቱ ሓደ ክፋል እዩ። ስለዚ ንዓና እውን ከምኡ ክኸውን ምዃኑ ብምርዳእ ክትጽልዩ ከለኹም ኢልና። ደሓር ምስ ኣተሓሕዝ ኣቢሉ ከዓ ንስኻትኩም ክትጾሙ ከለኹም ከዓ ኢልና። ሕጂ ከምቲ ክንጽሊ ከለና ከምኡ ከዓ ክንጸውም ከለና፣ ሕጂ እንተ ጸይምኩም ኣይኮነን ዝብል ዘሎ። ኣሕዋተይ፣ መጽሓፍ ቅዱስ እንተ ጸሊኹም ኣይበለን፣ ክትጽልዩ ከለኹም። ንኣብነት እንተ በሊዕኹም ኣይበሃልኒ፣ ክበልዕ ክምሳሕ ከለኹ፣ ክኽደን ከለኹ ንብል ኩሉ ግዜ እንገብሮ እዩ። ክትጽልዩ ከለኹም ክብል ከሎ ኩሉ ሻዕ እንገብሮ ነገር እዩ። ክትጾሙ ከለኹም ክብል ከሎ ከዓ ኩሉ ግዜ እንገብሮ ነገር እዩ። ብፍላይ እኳ ጎይታ ንክልቲኡ ምምስሳሉ ክንደይ ኢኹም ዘይጽሊ ሰብ መንፈሳዊ ህይወቱ ይደክም እዩ ኢልኩም ትሓስቡ? ምስ ጎይታ ግዜ ዘይብሉ ሰብ መንፈሳዊ ህይወቱ ይደክም እዩ ኢልኩም ትሓስቡ? በዚ መጽሓፍ ቅዱስ መሰረት ዘይጸውም ሰብ ከዓ መንፈሳዊ ህይወቱ ይደክም እዩ። በዚ ቃል ዘንብበልኩም ዘለኹ መሰረት ክልቲኡ ኤኪቫለንት ወይ ከዓ ጾምን ጸሎትን ከምቲ ብጾምን ብጸሎት እንብርትዕ ከምኡ ከዓ ብጾም ከዓ ልክዕ ከምኡ ክትጾሙ ከለኹም ይብል ኣሎ። ጾም ናይ ህይወትና ፓርት ክኸውን ኣለዎ። ዝገርመኩም ኣነን ንስኻትኩምን ማንም ሰብ ካብ ጸሎቱ ኣይዓብን እዩ። ካብ ጸሎቱ ዝዓቢ ሰብ የለን። ክንዲ ንጽልዮ ክንዱ ኢና ንነብር። ትፈልጡ ዶ ኣሕዋት? ካብ ጸሎቱ ዝዓቢ ሰብ የለን። ስለዚ መዐቀኒና ይረዳኣና ኣይረዳኣና ጸሎትና እዩ ማለት እዩ። ክንዲ ንጽልዮ ጥራይ ኢና ዕቤትና። እምበኣር ጾምን ጸሎትን ኢድ ንኢድ እዩ ዝኸይድ። መጽሓፍ ቅዱስና ኣብ ግብሪ ሃዋርያት ምዕራፍ 13 እቶም ኣብ ማሕበር መራሕቲ ዝነበሩ ኣብ ኣንጾኪያ ማለት እዩ፣ እዚኣቶም ንእግዚኣብሔር ከገልግሉን ክጾሙን ከለዉ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ጽዋዓ ፍለዩለይ በሎም። እንታይ እዮም ዝገብሩ ነይሮም? ኣገልግሎትን ጾምን ጎኒ ብጎኒ ዝኸይድ እዩ። ክንደይ ኢና ንፈልጦ ኣይፈልጥን። ብፍላይ ኣብዚ ሃገር ንክትጸውም ዝዋጋኣካ ኣሎ። ኩሉ ግዜ ክትበልዕ ኢኻ ትደሊ። መጽሓፍ ቅዱስ ሽዑ ክጾሙን ጸለዩን ኣእዳዎም ከኣ ኣንበርሎም። ጾሙን ጸለዩን። ሕጂ ጾሙን ጸሎትን ጾሙ ጸለዩን። መጽሓፍ ቅዱስ ኣብ ብሉይ ኪዳን እውን ኣብ ዮኤል 1 ንፈልጦ ኢና ኩላህና ንኸውን። ቁጽሪ 14 ጾም ቀድሱ፣ ኣኼባ ጸውዑ፣ ንዓበይቲ ኣብታ ሃገር ዝነብሩ ኩላቶም ናብ ቤት እግዚኣብሔር ኣምላክኩም ኣክቡ፣ ናብ እግዚኣብሔር ከኣ ተማህለሉ። ጾምን ምህለላን ጎኒ ብጎኒ። ዘይጸውም ሰብ መንፈሳዊ ህይወቱ ይደክም። ኢንፋክት ጸላኢ ክወቕዖ ይኽእል። ሓዳርና፣ ቤትና፣ ኣገልግሎትና፣ ጉያና ብምሉኡ እንተ ደኣ ዘይንጸውምን ዘይንጽልን ኮይንና ጸላኢ ክዋግኣና ይኽእል እዩ ኣሕዋተይ። እምበኣርሲ ሕጂ እውን ብጾምን ብብኽያትን ብቁዝማን ብምሉእ ልብኹም ናባይ ተመለሱ ይብል እግዚኣብሔር። እዚ ናብ ዮኤል 2:12 እየ ዘንብብ ዘለኹ። ብጾምን ብብኽያትን ብቁዝማን ብምሉእ ልብኹም ናባይ ተመለሱ። ጾምን ጸሎትን ጎኒ ንጎኒ እዩ። ከምቲ ዘይጽሊ ሰብ ዝደክም፣ ዘይጸውም ሰብ ከኣ መንፈሳዊ ህይወቱ ይደክም እዩ ኣሕዋተይ። ምናልባት ከምቲ ዝብሎ ዘለኹ፣ ሓንቲ እውን ዘንበብክዎ፣ እንተ ጾምኩም ኣይኮነን፣ ክትጾሙ ከለኹም፣ እቶም ግቡዛት ጸዋሞት ምዃኖም ብሰብ ምእንቲ ክረኣዩ ገጾም ክትጾሙ ከለኹም። ትፈልጥዎም ኢኹም፣ ፈሪሳውያን ኣብ ሰሙን ክልተ ግዜ ይጾሙ ነይሮም። ብዙሓት ናይ ኣምላኽ ሰባት ከም በዓል ጆን ዌስሊ ዘይጸውም ሰብ ከገልግል ኣይክእልን እዩ ይብሉ። ጾም ዘይፈልጥ ሰብ ከገልግል፣ ምኽንያቱ ኣብ ጾም ሓይሊ ስለ ዘሎ። ጸሎት ንኹላህና ርዱእ እዩ። ጾም ግን እግዚኣብሔር ኣብ ጾም ሓይሊ ኣለዎ። ስለዚ ኣብ ጾም ሓይሊ ስለ ዘሎ ክንጸውም ይግብኣና። ንምንታይ ኢና ንጸውም ግን? መጀመርያ ጾም ግቡእ ምዃኑ ከም ዝግብኣና መጽሓፍ ቅዱስ ይምህረና እዩ። ነገር ግን ክንጸውም ከለና ንምንታይ ኢና ንጸውም? ንምንታይ ንጸውም? እንጾመሉ ምኽንያት ኣለና ዶ? ስለምንታይ ንጸውም? ኣብ መጽሓፍ ቅዱስ ብፍላይ ሎማዓንቲ ክልተ ምኽንያት ከርእየኩም እየ እሞ ንዓይን ንዓኻትኩምን ክንጸውም ካብ ዘገደደና ብዙሕ ምኽንያት ክልተ ብፍላይ ሎማዓንቲ ክንርኢ ኢና። እቲ ቀዳማይ ፍቓድ ኣምላኽ ክንፈልጥ ምእንቲ። ፍቓድ ኣምላኽ ክንፈልጥ ኣብ መጻኢና ናይ ጽባሕ ብዛዕባ መገድና ክንፈልጥ ንጸውም፣ ፍቓዱ ክንፈልጥ ግልጺ ክኾነልና። ክንደይ ኢኹም ኣሕዋት ኣሓት ፍቓድ ኣምላኽ ክፈልጥ ደልየ ኣለኹ ትብሉ እሞ ንምጻም ከኣ ትዝንግዕዎ? ምጻም ፍቓድ ኣምላኽ ንኽትፈልጥ ይሕግዘካ። እስኪ ሓደ ምዕራፍ፣ ሓደ ክፍሊ ካብ እዝራ ምዕራፍ 8 ክንብበልኩም እዩ። ኣብኡ ቁጽሪ 21 ቁጽሪ 23 እንታይ ይብል? ከምዚ ይብል፣ ኣነ ድማ ኣብ ቅድሚ እግዚኣብሔር ኣምላኽና ርእስና ክነዋርድ። ሕጂ ጾም ማለት ርእስኻ፣ ኣብ ብሉይ ኪዳን ዳሕራይ እውን ክርእየኩም እየ፣ ርእስኻ ምውራድ ማለት እዩ። ንኣናን ንሕፃናትናን ንኹሉ ጥሪትናን ቅንዕቲ መገዲ ካብኡ ክንመልስ ኢለ ኣብ ርባ ኣሃዋ ጾም ኣወጅኩ። ንጉስ ኢድ እግዚኣብሔር ኣምላኽና ንዝደልይዎ ኩላቶም ንጽቡቕ ስልጣኑን ክርኡን ግና ኣብ ልዕሊ እቶም ዝሓድግዎ ኩላቶም ከም ዝኾነት ኢልናዮ ነበርና እሞ፣ ስለዚ ኣብ መገዲ ካብ ጸላእትና ከድሕኑና ጭፍራ ፈረሰኛታትን ምልማን ሓነኽኩ። ብዛዕባ እዚ ኸኣ ጾምናን ኣብ ኣምላኽናን ጸለናን፣ ንሱ ድማ ሰምዓና። እንታይ ከም ንገብር ኣብቲ መገዲ፣ መን ከም ዝሕልወና፣ መን ከም ዝረድኣና ክንፈልጥ ምስ ደለና፣ እንጓዓዞ ዘለና ጉዕዞ ርግጸኛና ምዃን ምስ ሰኣና፣ ጸይምና፣ ጸሊና፣ እግዚኣብሔር ከኣ ሰሚዕና። ፍቓድ ኣምላኽ ክንፈልጥ ብዙሕ ግዜ ንሽገር ኢና። ኣምላኽ ክዛረበና ከሎ ብዛዕባ ጽባሕ ኣብ ህይወትና ከመይ ተኾንና ይሓይሽ? መጻኢና ከመይ ተኾነ ይሓይሽ? ህይወትና ከመይ ተኾነ ይሓይሽ? ኣገልግሎትና ከመይ ተኾነ ይሓይሽ? ሓዳርና ከመይ ተኾነ ይሓይሽ? ንመን ክምርዖ? ኣበይ ክነብር ዝብል ነገር ክንሓስብ ከለና፣ ፍቓድ ኣምላኽ ክንደሊ ከለና ሕውስ ውስ ውስ ይብለና እሞ፣ ስለዚ እንታይ ኮይኑ ይሕወሰና ከም ዘሎ ምፍላጥ ስለ ንስእን ንጸውም። ምኽንያቱ ኣብዚ ውሽጥና ሰብ ብመንፈስን ነፍስን ስጋን ዝቖመ እዩ። ስለዚ ነቲ እግዚኣብሔር ኣብ ውሽጥና ዘቐምጦ ሓሳብ ኣምላኽ፣ ዘፍስሶ ሓሳብ ኣምላኽ ነፍስና ስለ ዝርብሸና። ነፍሲ ማለት ፍቓድ፣ ስምዒት፣ ፍልጠት ዘጠቓልል እዩ። ናህና ፍልጠት፣ ናህና ስምዒት፣ ናህና ስምዒትን ናህና ድሌታትን ስለ ዝህውኸና ይተሓዋወሰና። ኣየናይ ከም ንብሎ ንሽገር። ናህና ድሌት ኣሎ፣ እናኣተወ መንጎ ጃም ይኣቱ። ነቲ ናይ እግዚኣብሔር ድምፂ ይተሓዋወሰና እሞ ክንጸውም ከለና ነዚ ክንፈልዮ ምእንቲ ኢና፣ ነቲ ናይ ስጋ ዘበለ ቀቲልና ናይ መንፈስ ኣምላኽ ምእንቲ ድምፂ እግዚኣብሔር ንጹር ክኾነልና ኢና ንጸውም። ምናልባት እታ ስፍሕ ዘብላ ሎማዓንቲ፣ ብፍላይ ሎማዓንቲ፣ ከስፍሓ ዝደሊ እንታይ እያ እንተ ደኣ ኢልኩም፣ ፍቓድ ኣምላኽ ክንፈልጥ ምሉእ ብምሉእ ካብ ዝሽግረና ንምንታይ እንተ ደኣ ኢልና፣ መጽሓፍ ቅዱስ ከኣ ምጻም ከም ዘድልየና ዝነግረና ዘሎ ኣብ ውሽጥና ናይ ኩሉ ሰብ ማለት እዩ። ብተፈጥሮና ኣብዚ ውሽጥና ትዕቢት ዝበሃል ኣለና። መብዛሕትና ብዛዕባ ርእስና ትሑታት ኢና። ኩሉ ሰብ ተናሓቶ ኣነ ትሑት እየ ምበለ። ዝገርም ግን ይረዳኣና ኣይረዳኣና በብጊዜኡ ኣብ ውሽጥና ትዕቢት እዩ፣ ንሰብ ዓብዪ ፈተንኡ ትዕቢት እዩ። ናይ ገዛእ ርእሱ ጸላኢኡ ትዕቢት እዩ። ኣብዚ ውሽጥና ኮይኑ ትዕቢት የሸግረና። ነዚ ትዕቢት እዚ እንቐትለሉ መገዲ ጾም እዩ ማለት እዩ። ናይ ብሓቂ ትዕቢት ኣሸጋሪ፣ ኣሸጋሪ፣ ኣሸጋሪ። እንዳ ድኻ ኣሎ፣ እንዳ ሃብታም ኣሎ፣ እንዳ ተማሃረ ኣሎ፣ ደይተማሃረ ኣሎ፣ ኣብ ኣፍሪቃ ኣሎ፣ ኣብ ኤውሮጳ፣ ትዕቢት ኣብ ኩሉ ቤት እዩ ዘሎ። ዝገርም፣ ትዕቢት እንዳ ሃብታማት ጥራይ ኣይኮነን ዘሎ። ትዕቢት እንዳ ድኻታት ኣሎ፣ እንዳ ደይተማሃሩ ኣሎ፣ እንዳ ምሁራት ኣሎ። ትዕቢት ኣብ ኩሉ ቤት እንረኽባ፣ ኣብ ነፍሲ ወከፍ ልቢ ዘሸግረና ነገር እሱ እዩ። ስለዚ ድማ እዩ ትዕቢት ስለ ዘለና፣ ንኣብነት ንሰብ ክትምስክረሉ ከለኻ ምቕባል ዝኣበየካ ዘሎ መብዛሕትኡ እዋን ትዕቢት እዩ። ልቡ እምቢ ዘብሎ ዘሎ፣ ኣይግዛእን እየ ዘብሎ ዘሎ ትዕቢት እዩ። ኣብ ውሽጥና ካብ እንፍጠር ኣትሒዝና ዝተቐመጠ ነገር ኣሎ። ዲያብሎስ ናይ መጀመርያ ፈተንኡ ክሓልፋ ዘይከኣለ ትዕቢት እያ። ንዓይ ንዓኻትኩም ድማ ብቐሊሉ ዝሕዘናን ዘውድቐናን ብምንታይ እንተ ኢልኩም ብትዕቢት እዩ። ነፍሲ ወከፍና እየ ዝዛረብ ዘለኹ። ነፍሲ ወከፍና ደረጅኡ ዳ ይፈላለ እምበር ነፍሲ ወከፍና ትዕቢት ኣለና። ስለዚ ድማ ኢና ነዚ ትዕቢት እዚ ርእስና ኣዋሪድና ክንቀትሎ ዘለና። መጽሓፍ ቅዱስ ጎይታ እንታይ ኢሉ መስለኩም? ርእሱ ዘዕቢ ኩሉ ክዋረድ፣ እቲ ርእሱ ዘዋርድ ከኣ ክኸብር እሞ፣ እንተ ተዓደምካ፣ እቲ ዝዓደመካ መጺኡ ዓርከይ ናብ ላዕላይ ደይብ ምእንቲ ክብለካ፣ ኬድካ ኣብ ታሕታይ ስፍራ ተቐመጥ። ሽዑ ኣብ ቅድሚቶም ምሳኻ ዝምስሑ ኩሎም መቓምጥትኻ ክብረት ክኾነልካ እዩ ኢሉ። ሕጂ መብዛሕትኡ እዋን ኩሉ ሰብ ኣበይ ክኸውን ዝደሊ? ኣብቲ ስፖትላይት፣ ስፖትላይን፣ ኣብታ ጽብቕቲ ቦታ ክንቅመጥ ኢና ንደሊ። ነገር ግን ጎይታ እንታይ ኢሉ? እታ ድኽምቲ ትበሃል መጨረሻ ባይታ ኣብኣ ኸይድካ ተቐመጥ ኢሉ። ምኽንያቱ ታሕቲ ተወሪድካ ካብኡ ንታሕቲ ከጽድፉኻ ኣይክእሉን እዮም። ኣብ መጨረሻ ታሕቲ ኣለኻ ኮንካ ካብኡ ንታሕቲ ክድርብዩኻ ኣይክእሉን እዮም። ሴፍ ኢኻ። በሪኽ ተደይብካ ግን ካብኡ ከጽድፉኻ ይኽእሉ እዮም። ስለዚ ኣብ ታሕቲ ተለኻ ግን ካብኡ ወላ ሓንቲ ክገብሩኻ ኣይክእሉን እዮም። ታሕቲ ዘሎ ሰብ ሓንቲ እያ መገዱ፣ ንላዕሊ ጥራይ። ኣለኹም ዶ ኣሕዋተይ? ላዕሊ ዘሎ ግን ምናልባት ንታሕቲ ሸተት ምባልካ ኣሎ። ታሕቲ ተለኻ ግን ካብኡ ናበይ ከጽድፉኻ? ታሕቲ ኢኻ ዘለኻ። ስለዚ እታ መገዲ እንድሕር ኮይና ንላዕሊ ጥራይ ኢኻ ትኸይድ። ጎይታ እንታይ ኢሉ ምስለኩም? ልብኻ ኣብ ትሕት ዝበለ ኣቐምጦ እሞ ደሓር እታ መገዲ ንላዕሊ ጥራይ ስለ ዝኾነት ካልእ ምርጫ የብልካን። ኣብ ታሕቲ ኢኻ ዘለኻ። ተገደደ ኣብ ዘለኻዮ ኮፍ ክትብል ኢኻ። ተባእሰ ተዘይኮነኸ እታ መገዲ ንላዕሊ ጥራይ እያ። ኣሕዋተይ፣ እዚ ትዕቢት ዝበሃል ኣብ ነፍሲ ወከፍና ኣትዩ፣ መብዛሕትኡ እዋን ናብ ዲያብሎስ ጥራይ፣ ዲያብሎስ ወዲቑሉ እንድዩ፣ ካብ ዲያብሎስ ግን ኣይንመሃርን ኢና፣ ትፈልጡ ኢኹም። መጽሓፍ ቅዱስ ኣብ ትሕቲ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ ይብል። ደጊም ብግዜኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ትሕት እንድሕር ኢልካ መገዲ ምብራኽ ጥራይ እያ። ክትብርኽ ክትፍትን ከለኻ ግን መገዲ ንታሕቲ እውን ኣላ ኣሕዋተይ። እምበኣር መጀመርያ ቅድሚ ንምንታይ ከም ንጸውም እንደ ምስ ተረድኣና ጸወምቲ ክንከውን ኢና። ዝገርመኩም ጾም ክበሃል ከሎ ጾም ኩሉ ሻዕ ንጸውም ሰባት ክንከውን ኢና። ንምንታይ ከም ንጸውም ተተረዲእና። ንምዃኑ ትዕቢት እንታይ እዩ? እስከ ብልብኹም መልስዎ። ትዕቢት እንታይ እዩ? ትዕቢት ማለት ብዛዕባ ርእስኻ ዘለካ ጉጉይ ስእሊ ማለት እዩ። ብዛዕባ ርእስኻ ጉጉይ ስእሊ ክህልወካ ከሎ፣ ብዛዕባ ርእስኻ ብዘይልክዕ ምሕሳብ ማለት እዩ። ምናልባት ነዚኣ ትመስል ጥቕሲ ኣብ ሮሜ ምዕራፍ 12 ቁጽሪ 3 ጳውሎስ እንታይ ኢልዎም? ከምቲ ኣምላኽ ንነፍሲ ወከፍ ዝዓደሎ መስፈሪ እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ጸጋ እብሎ ኣለኹ። ትዕቢት ማለት ብዛዕባ ርእስኻ ብዘይልክዕ ምሕሳብ ማለት እዩ። ጉጉይ ስእሊ ምህላው። ጉጉይ ስእሊ ስለ ዘለካ ብዛዕባ ርእስኻ ትዕበ። ትዕቢት ዝበሃል ዘሎ ክትኮኖ ኢልካ ትሓስቦን ዘለኻዮን በበይኑ ስለ ዝኾነ እዩ። ዲያብሎስ ንዙፋነይ ኣብ ማእከል ከዋኽብቲ ክገብሮ እየ፣ ንመን ክመስል ኢሉ? ነቲ ልዑል ክመስል ኢሉ። ኣይፋልካን ክትድርበ። ሕጂ ዲያብሎስ ብዛዕባ ርእሱ ነቲ ልዑል ክመስል መሲለ ኢሉ ክሓስብ ከሎ ብዛዕባ ርእሱ ጉጉይ ዝኾነ ስእሊ ነይርዎ። ትፈልጡ ኢኹም፣ ብዙሕ ግዜ ብዛዕባ ርእስኻ ዘለካ ስእሊ ትኽክል ተዘይኮይኑ ትሽገር። ሓደ ምሳሌ፣ ሓደ ነገር ክነግረኩም። ሓደ እዋን ሓንቲ ሓፍቲ ኣብ ሓደ ማሕበር እያ እተገልግል፣ ነጻ ዓዱ፣ ግን ብትግርኛ ብናህና ቋንቋ ገይረ ክነግረኩም እየ። ሽዑ ክትኣቱ ክትወጽእ ከላ ብውሽጣ ብትዕቢት ተሸጊራ። ደሓር ናብቲ ኣገልጋሊ መጽያ፣ ናብቲ ፓስተር መጽያ እንታይ ኢላቶ? ስማዕ ፓስተር፣ ከም ትርእየኒ ኣነ ካብ ኩለን ኣሓት ዝጸበቕኩ እየ። ስለዚ ክኣቱ ክወጽእ ከለኹ ትዕቢት ተሸጊረ፣ ወይ ጸልየለይ፣ እንታይ ትብለኒ ኢላቶ። እቲ ፓስተር ከኣ ኡፍ ኢሉ፣ ኣንቲ ብርኽቲ፣ መፍትሒ ጸሎት ኣይኮነትን ኢልዋ። ዓቢ መስትያት እዩ። ስእልኺ ስለ ዘይትፈልጥዮ እዩ ኢልዋ። ብዛዕባ ስእልኺ ዘለኪ፣ ብዛዕባ ምስልኺ ዘለኪ ኣረኣእያ ጌጋ ስለ ዝኾነ እዩ። መስትያት ተዝህልወኪ መን ምዃንኪ ተትፈልጥያ ናይ ብሓቂ ካብ ኩለን ትብልኒ ዘለኺ ኣሓት ከምኡ ኣይኮንክን። ስለዚ እቲ መፍትሕኺ ቤትሮ ግዝኢ ኢልዋ። ቤትሮ ስለ ዘይብልኪ ኢኺ እምበር፣ ቤትሮ ዝገዛእክላ መዓልቲ ካብ ሽግር ክትወፂ ኢኺ ኢልዋ። ሎሚ ትፈልጡ ዲኹም? ቤትሮ ስለ ዝሰኣና ኢና ብዛዕባ ቃል ኣምላኽ ዘርኢ፣ ማንነትና ዘርእየና። መን ምዃንና፣ ትኽክል ማንነትና። ትኽክል ማንነትና ስለ ዘይንፈልጦ፣ ኣብዚ ውሽጥና ጸላኢ እንታይ የቐምጠልና መስልኩም? ዘይኮንናዮ ስእሊ የቐምጠልና እሞ፣ ሽዑ ትዕቢት ይበሃል። ኣብ ውሽጥና ይስምዓና። እዚ ኸኣ ትፈልጡ ኢኹም፣ ከም መንሽሮ ኮይኑ መንፈሳዊ ህይወትና ዘድክሞን ዝቐትሎን፣ ልዕሊ ኩሉ ኣብ ኣነባብራና ዝጸልወና እዩ፣ ኣሕዋተይ። መጽሓፍ ቅዱስ ኣብ ብሉይ ኪዳን ነቡከደነጾር ከምኡ ገይሩ ሓደ መዓልቲ፣ እዚኣ ንኽብረይን ንግርማይን ንቤት መንግስተይን ክትከውን ኢለ ብሓይሊ ስልጣነይ ዝሃነጽክዋ ባቢሎን እያ ኢሉ። በዚ ውሽጡ ሲ ዝነበሮ ስእልስ ሸጎይታ እንታይ ኢልዎ? ኣይ ኣይፋልካን። ከምኡ ኣይኮነን ስእልኻ ናብ ብዕራይ ትሪኦ ኣለኹም። እግዚኣብሄር እንታይ ኣለዎ ኢለኩም ኣለኹ? ብርኽ ክትብል ከለኻ ንታሕቲ ገጽካ ምውራድ ኣለዋ። እግዚኣብሄር ንዕቡያት የዋርዶም እዩ። ንዕቡያት የዋርዶም። ኣምላኽ ንዲያብሎስ ጥራይ ኣይኮነ፣ ዋላ ሎሚ ንዕቡያት የዋርዶም። ንማንም ካባና ኣሕዋተይ ክርዳኣና ኣለዎ። ንዕቡያት ንነፍሲ ወከፍና የዋርዶም። ዲያብሎስ ሕጂ ክንዕበ ክንጅምር ከለና ዘዋርደና ዲያብሎስ ከይመስለኩም። እግዚኣብሄር ንዕቡያት የዋርዶም። መጽሓፍ ቅዱስ እቲ ዓሻ መገዱ ኣብ ኣዒንቱ ቅንዕቲ እያ ኢሉ። ጥበበኛ ግና ምኽሪ ይሰምዕ። መብዛሕትኡ እዋን ርኢኹም ብዛዕባ ርእሰይ ዘለኒ ኢለ ክሓስብ ይግብኣኒ ማለት እዩ። እንታይ እየ ዝመስል? ከመይ እዩ ስእለይ? መጽሓፍ ቅዱስ ኣብ ቀዳማይ ቆሮንቶስ ምዕራፍ 8 ቁጽሪ 2 ጎይታ ክዛረብ ከሎ፣ ጳውሎስ ክዛረብ ከሎ ብዛዕባ ርእሱ ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈለጦን እዩ። ዋው! እንታይ ይበሃል እዚ? ዝፈልጥ ዝመስሎስ ወላ ሓንቲ ይፈልጥን ኢሉ። ትዕቢት እምበኣር ከም ትፈልጥ ገይሩ የርእየካ። ብዙሕ ከም ትፈልጥ ገይሩ የርእየካ። ብዛዕባ ገርመኩም፣ ስለዚ ኢና ክጸውም ዘለኒ ማለት እዩ። ዘይኮንክዎ ስእሊ ይህበኒ እሞ ነቲ ስእሊ ክኣምኖ ይጅምር። ዘይፈልጦ፣ ዘይረኣኽዎ፣ ዘይሓሰብክዎ ነገር እናምፀአ ዲያብሎስ ወይ ኣብዚ ውሽጠይ ብሓሳብ እናፈልፈለ ሽዑ ኣብ ውሽጠይ ትዕቢት ዝበሃል ይዝንብለኒ። ነፍሲ ወከፍና ብዛዕባ ርእስና ዘለና ስእሊ ግጉይ ክኸውን ከሎ ንዕበ። ነገር ግን ንዲያብሎስ ኣውዲቓቶ፣ እግዚኣብሔር ጎይታ ሰራዊት ንኹሉ ዕቡይን ኩሩዕን ልዕል ንዝበለን ኩሉ ከዋርዶ መዓልቲ ቆሪጹ ኣሎ። ንኹሉ ዕቡይን ኩሩዕን ልዕል ዝበለን፣ እግዚኣብሔር ዕቡይ፣ ኩሩዕ፣ ልዕል ዝበለ የዋርዶ። እግዚኣብሔር ከየዋረደካ ከሎ ባዕልኻ ርእስኻ ከተዋርድ ኣለካ። ጾም ማለት ርእስኻ ምውራድ ከም በበልኩም እየ። ኣምላኽ ከየዋረደካ ከሎ ተወርድ ባዕልኻ። እንድሕር ባዕልኻ ዘይተዋረድካ ኣምላኽ ከዋርደካ እዩ። ስለዚ ድማ ኢና ክንጸውም ዘለና። ብባህርና ክንነብር ከለና ድዩ፣ ብሓሳብ ድዩ፣ ብመገዲ ድዩ፣ ኣብዚ ውሽጥና ግጉይ ስእሊ እናሰኣልና ኢና ንምጽእ። ስለዚ እግዚኣብሔር ከኣ ንኹሩዕ፣ ንዕቡይ፣ ኩሩዕ ልዕል ዝበለ ኩሉ ምውራድ ባህሪ እዩ። ስለዚ ባዕልኻ ርእስኻ ተዘየዋሪድካ እግዚኣብሔር ከዋርደካ እዩ። እምበኣር ክንጸውም ከለና ርእስና ደኣ ንምንታይ ኣዋሪድና? ኣንቢብኩም ደሎ ከም በበልኩም እየ። ርእሱ ዘዋርድ ሰብ ንምንታይ እዩ? ነዚ ኣብ ውሽጥና ዘሎ ትዕቢት እንሰብረሉ መገዲ ጾም እዩ። ርእስና ነዋርድ። ስለዚ ርእስና ከነዋርድ ከለና እግዚኣብሔር ልዕል ደኣ የብለና እምበር ኣየዋርደና። ርኢኹም? ንትሕት ዝብል ሰብ እግዚኣብሔር እንታይ ዝገብሮ? ሊፍት ኣፕ ይገብሮ፣ ልዕል የብሎ። ንዕቡይን ንኹሩዕን ልዕል ዝበለን ከኣ የዋርዶ። እምበኣር ኣሕዋተይ፣ ንዓኣ ትመስል ካልእ ኣብ ኢሳያስ ምዕራፍ 23 ቁጽሪ 9 ክንበልኩም። ንትዕቢት ክብሪ ዘበለ ከሕስር፣ ጎይታ ንትዕቢት ከሕስር፣ እስኻ ክትዕበ ንሱ ከሕስረካ ከዋርደካ ናይ እግዚኣብሔር ኣከያይዳ እዩ። ጸላኢ ክቐምጠልና ብዛዕባ ርእስና ስእልና ኣጋኒኑ ከርእየና፣ እግዚኣብሔር ከኣ ንትዕቢትና ከሕስር ንኹሎም ምርኡያት ምድሪ ምእንቲ ከዋርድ ኢሉ እግዚኣብሔር ጎይታ ሰራዊት እዩ ዝመኸሮ። ንምርኡያት እንታይ ይገብሮም? የዋርዶም። እግዚኣብሔር ብባህሪኡ ንዕቡያት የሕስሮም። ስለዚ ርእስኻ ጾም ማለት ርእስኻ ተሕስር፣ ርእስኻ ተዋርድ፣ ንትዕቢት እትቃወመሉ መገዲ ጾም እዩ። እንድሕር ዘይጾምና ገለ ከቐምጠልና እዩ። ይገርመኩም፣ ሰብ ስለ ዝኾንና የቐምጠልና። ብዛዕባ ማን? ብዛዕባ ርእሰይ ዝዛረበኩም ዘለኹ ኣሕዋት። ንስኹም ከኣ ከማይ እንድሕር ኮይንኩም፣ መጽሓፍ ቅዱስ እግዚኣብሔር ንትሑታት ጸጋ ይህብ ኢሉ፣ ንሱ ግና ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም። ንኹሩዕን ንዕቡይን ንኹሩዕን እንታይ ልዕል ዝበለ እንታይ ይገብሮ? የዋርዶ። ንትዕቢት የሕስሮ፣ ንምርኡያት የዋርዶም፣ ንዕቡያት ይጻረሮም። እግዚኣብሔር ብባህሪኡ ዕቡይ ሰብ ይጻረሮ። ክትዕበ ክርእየካ ከሎ ክጻረረካ እዩ እግዚኣብሔር። ምክንያቱ ኣብዚ ውሽጥኻ ይመጽእ እሞ ክትዕበ ክትጅምር ከለኻ እግዚኣብሔር ንዕቡያት ይጻረሮም እዩ። ስለዚ ካብ ትዕቢት ክንሕሎ ምእንቲ ርእስና ነዋርደሉ፣ ርእስና ትሕት ነብለሉ መገዲ ጾም እዩ ኣሕዋተይ። ስለዚ ኢና ወትሩ ክንጸውም ዘለና። ርእስና ነዋርደሉ። ነዚ ናይ ትዕቢት ሓይሊ ኣብ ውሽጥና ኮይኑ ብገለ ዝዝረኣና እንሰብረሉ መገዲ ጾም እዩ። ስለዚ ከም ማሕበር ንጾም ንእውጅ፣ ከም ብግሊ ክንጸውም፣ ኩሉ ግዜ ብግልና ክንጸውም ክንለማመዶ ናይ ህይወትና ክፋል ክኸውን ኣለዎ። ኣብ ዘለናዮ ሃገር ሓንሳብ ሓንሳብ ክጸውም ኢልካ ትሓስብ ከለኻ ኣብቲ ክሽነ ሽዑ መዓልቲ በጺሑ ገጢሙ ርኢኹም ዶ መለልኩም? ኣነ ምግሓፍ ምግቢ ብዙሕ ኣይፈቱን እየ፣ ወረ ኣይፈቱን እየ። ምክንያቱ ብዙሓት ሽጉራት ስለ ዘለዉ ምግሓፍ ኣይፈቱን እየ ምግቢ። ሕጂ ተረፍ ተሪኤ ካብ ክጉሕፎ ሽዑ በጺሑ ከዓ ክጸውም ከለኹ መዓት ተረፍቲ ገዛ ሪኤ ነው። ዓይነይ ዕምት ኣቢለ እንዳ ጓሓፍ፣ ምክንያቱ ዝገርመኩም ሽዑ በጺሑ ሓደ ሰብ እንታይ ገይሩ፣ ሎማዓንቲ ክጸውም እየ ኢሉ። ከም ትፈልጥዎ ክትጸውም ከለኻ ሰዓት 7 ኢኻ ተንባቑ ትጅምር። ደሓር ካብ ገዝኡ ወፂኡ ተኸደ፣ ናይ ሬስቶራንት ክፍት ክብል ከሎ ሽታ ይሽትቶ፣ ሽዑ በፂሑ ይሽተካ። እንዳ ፎርኖ ክጭኖ ሙሉእ መዓልቲ ክሳቐ ውዒሉ፣ ምሸት ክበልዕ ሓሲቡ። ደሓር ምሸት ምስ መፀ ገዛ ከብዲ ኢልዎ፣ ንከብዲ እኳ እዩ። ከብዲ ከምዚ ጌርካ ሕሲርካ ንውዒልካ፣ ከምዚ ጌርካ ዋሪድካ ንውዒልካ፣ በል ጽባሕካ ክትቅጻዕ ኢኻ፣ ሎሚ እውን ኣይትበልዕን ኢኻ ኢልዎ። ምኽንያቱ ዝገርመኩም ከብዲ እንድሕር ደኣ ክገዝኣካ ጀሚሩ ጨቋኒ ጎይታ እዩ። ከም ከብዲ ጨቋኒ ጎይታ የለን። ብልዒ ንከብዲ፣ ከብዲ ከዓ ኣምላኽና ግና ነዝነትን ከጥፍኦ ኢሉ። ብልዒ ዝከብዲ ሓደገኛ እዩ ኣሕዋተይ፣ ሓደገኛ እዩ። ክዛረቡ ከለዉ እንታይ እዮም ዝብልዎ? ክጠምዩ ከለዉ፣ ብሕቆና ተዝኸውንሲ እንታይ ምገበረና እዮም ዝብሉ? መጽደፈና። ሓደገኛ እዩ፣ ይጻደፍካ እዩ። ሓቆም እዮም። ከብዲ ሓደገኛ እዩ። ነገር ግን ክንመልኮ ኣለና። ዝገርመኩም ምስ ምብላዕ ዝመጽእ ብዙሕ ገለ ማለት ኮን ከለኻ ገለ ሽዑ በጺሕካ ግዲ ናትካ ስእሊ። ትዕቢት ዝበሃል ሓደገኛ እዩ ኣሕዋተይ። ትዕቢት ደይ ዝረኦ ሰብ ኣብ ምድሪ የለን። ምስ ምህላውን ዘይምህላውን፣ ምስ ምህብታምን ዘይምህብታምን፣ ምስ ምምሃርን ዘይምምሃርን ከኣ ኣይላገብን እዩ። ዝገርመኩም ዘይተማህረ ሰብ ኣሎ፣ ሓንቲ ዘይብሉ ዝዕበ ኣሎ። ሓደ ግዜ ሓንቲ ሰበይቲ ምስ ሰብኣያ በንዚን ክገብሩ እንዳ ነዳዲ ጽግዕ ኢሎምሲ፣ ደሓር ነዳዲ መጺኡ ሓደ መሊእሎም፣ ምስ መላኣሎም እቲ ሰብኣያ ከዓ ክኸፍል ኣትዩ። ሰብኣይ ሕጂ ኣዝዩ ሃብታም ኮይኑ ናይ ሓደ ዓብዪ ሃገራዊ ዝኾነ ካምፓኒ ላዕለዋይ ሓላፊ እዩ። ደሓር በንዚን ከፊሉ ክመጽእ ከሎ ተራእያ፣ ግን እታ ጓል፣ እታ ሰበይቱ፣ በዓልቲ ቤቱ፣ ምስቲ በንዚን ዝመልእ ነበረ ክተዕልል ርእይዋ፣ ትዘራረብ። ደሓር ኣላልያቶ፣ ደሓር ዝርኢ ተበሎ ግን ቀደም መንእሰያት ከለዉ፣ ለካ እቲ ክምርዓዋ ዝሓሰበ ሓው ንሱ እዩ። ብገለ ምኽንያት ግን ኣይተመርዓውን። እዛ ሓደ ሓው ተመሪዕዋ ማለት እዩ። ሽዑ ማኪና ስቕ ኢሎም ክኸዱ ከለዉ ንተወሰነ እዋን ኣብታ ማኪና ጸጥታ ኮይኑ፣ ስቕ ትፈልጡ ኢኹም ምሽ? ድምጺ ደየለ ኮይኑ። ደሓር እዚ ሃብቲም እዩ፣ ከመይ ዝበለት ማኪና እዩ ዝዝውር ዘሎ? ንሰበይቱ እንታይ ኢልዋ? ስምዒ እንዶ፣ ሓቀይ ዶ? እንኳዕ፣ ደሓን ገብረ መድህን ንበሎ። ነገሬ እንኳዕ ተመርዓኽዎ ዶ ትብል ኣለኺ? ተዘይኮነስ ንሓጎስ ተመርዒኽዮ ተትኾንሲ ኣበይ ምሃለኺ ኢልዋ። ደሓር ንሳ ኸዓ ቅጭ መጺዋ። ውልዕ ኢላ ማለት እዩ። ኣይ ከምኡ ይኮንኩ ክሓስብ ጸኒሐ ኢላቶ። እንታይ ደኣ ተብላ? ንሓጎስ ተዝምርዓዎ ነይረሲ ገሬ ኣብዚ መኪና ምሳይ፣ ሓጎስ ኣብዚ ምሳይ ሓላፊ ኮይኑ፣ ገሬ ከኣሲ በንዚን መልእ ምሃለዎ ነይሩ ኢለ ዝሓስብ ጸኒሐ ኢላቶ። ኣቱም ኣሕዋተይ፣ እዚ ውሽጥና ስእሊ ናይ ርእስና ምስ ሃብቲ ምስ ድኽነት ዝመጽእ ኣይኮነን። ምስ ሃብቲ ምስ ድኽነት ኣብ ዝኾነ እዋን ኣብ ላዕሊ ሃሉ ኣብ ታሕቲ ሃሉ ድኸ ሃብትም ኣብዚ ውሽጥኻ ትዕቢት ይለዓለካ እዩ። ናይዚ ኩሉ ትፈልጡ ዲኹም? ናይዚ ኩሉ ኣብ ዓለም ዘሎ ውግእ፣ ቁጥዓ፣ ጽልኢ፣ ድኽነት መሰረቱ ትዕቢት ናይ ሰባት እዩ። ሰባት እምቢ ስለ ዝበሉ፣ ትዕቢት ስለ ዘለዎም እምቢ ስለ ዝበሉ ዓለም ኣብ ከምዚ ንረኽባ ኣለና። ወላ ዓበይቲ ሰበ ስልጣን ኣብኦም ትሑታት ኣለዉ፣ ኣብኦም ዕቡያት ኣለዉ። ትፈልጡ ዲኹም፣ ሓንሳብ ሓንሳብ ብዛዕባ ርእስና ስእልና ግጉይ ስእሊ ስለ ዘለና ካብ ሰብ ንጽበየሎ። ኣብዚ ውሽጥናሲ ዝግብኣኒ እዩ እንብሎ ነገር ኣሎ። ትፈልጡ ኢኹም፣ ዝግብኣኒ እዩ። ምኽንያቱ ኣነ እኮ ንብል ኣለኹም ዶ? ኣነ እኮ ይግብኣኒ እዩ እንብሎ ነገር ኣሎ። ጸላኢ እዩ ዝዘርኣልና። ስለዚ ከምኡ ስለ ዘይንፈልጥ ከኣ ከይተረድኣና ንርእስና ኢና ነጣቕዕ ማለት እዩ። ብዛዕባ ርእስና ስእልና ግጉይ ስለ ዝኾነ። ሓደ መዓልቲ ኢሎሞ ናይ ኣሜሪካ ፕሬዚደንት ዝነበረ ሬጋን ዝበሃልሲ እንታይ ገይሩ? ናብ ሜክሲኮ መገሻ ስራሕ ምስ ከደሲ ብእንግሊዝኛ ገይሩ እቶም ተኣኪቦም ዝነበሩ ህዝቢ መደረ ኣስሚዑሎም። መደረ ከስምዖም ከሎ ከኣ እቶም ህዝቢ ጸጥ ኢሎም፣ ዝሰዓለ የለ፣ ዘጣቕዐ የለ፣ እልል ዝበለ የለ። ሽዑ ወዲኡ ከይዱ ኮፍ ኢሉ ኣብታ ቦትኡ። ሕጂ ኮፍ ምስ በለ እንታይ ዓይነት ደኣ እዮም እዚኦም ኢሉ፣ ከምኡ ኢሉ ዝግብኣኒ ኢሉ ነርቨስ ኮይኑ። ናይ ኣሜሪካ ፕሬዚደንት እዩ ክዛረብ ከሎስ ንምንታይ ዘይጣቕዑ? ደሓር ካልእ ወዲ ሜክሲኮ ወፂኡ ክዛረብ ክምድር ከሎ ግን እቲ ህዝቢ ከጣቕዕ እልል ክብል ተሲኦም ከይተረፈ ምስ ጀመሩ፣ እሱ ኸኣ ካብቲ ነርቨስ ዝኾነ ተላዕለ፣ እሱ ኸኣ ምስኦም ከጣቕዕ ጀሚሩ። ደሓር ኣብ ጥቕኡ ነይሩ ሓጋዚኡ፣ ሚስተር ፕሬዚደንት፣ በጃኻ ብኽብረትካ ኮፍ በል ኢልዎ። ተረድኦን። እዚ ሰብኣይ ሲ ንስኻ ዝበልካዮ እዩ ዝትርጉሞ ዘሎ ኢልዎ። ንርእስኻ ኢኻ ተጣቕዕ ዘለኻ ኢልዎ። ህዝቢ ኣምላኽ ትሕት ክንብል መገዲ ትዕቢት ሓንሳብ ይግብኣኒ ኣብ እዚ ኩሉ እንኾኖ ነገር ውሽጥና ክስበር ኣለዎ። ትፈልጡ ኢኹም፣ ክስበር ኣለዎ። እንተ ለቨል ወሪድካ ኣይስማዓካን እዩ። ካብኡ ንታሕቲ ክትወርድ ኣይትኽእልን ኢኻ። እንድሕር ገለ ደይብካ ኣለኻ ኮይንካ ብዙሕ ስምዒታት ይስማዓካ። ስለዚ ድማ ጸይምካ ክትጸም ርእስኻ ከተዋርድ ከለኻ ንታሕቲ ገጽካ ኢኻ ትወርድ። ክትከይድ ከለኻ እንዳ ውራይ ኣብ ታሕቲ ቦታ ኮፍ በል ኢሉ። ሕጂ ከይተረድኣና ድይብ ትብል ምሽ ብጾም ኢኻ ትወርድ። ክትጸውም ከለኻ ርእስኻ ከተዋርድ ከለኻ ንታሕቲ ገጽካ ትወርድ ኣለኻ። ካብኡ እውን ወላ ሓንቲ ክገብሩኻ ኣይክእሉን እዮም። ሴፍ ኣለኻ። ነርቨስ ኣይስምዓካ፣ እዚ ግባኣኒ ትብሎ ይብልካን። መጨረሻ ለቨል ኢኻ ዘለኻ። ስለዚ ድማ ኢኻ ክንጸውም ከለና ርእስና ኢና ነዋርድ ዘለና። ትሕት ክንብል ከለና ከዓ ከምቲ ዝበልኩም ዓንቶይ ትሕት ንትብሉ እግዚኣብሔር ልዕል የብሎም። ሕጂ ክልተ ነገር ሕዙ ኣሕዋተይ። ትዕቢት ክዝረኣና ከሎ እግዚኣብሔር ክዋጋኣና እዩ። እግዚኣብሔር ንዕቡያት ይጻረሮም። ንስኻ ክትዕበ ንሱ ክደቁሰካ፣ ንሱ ክጻረረካ። ትሕት ክትብል ከለኻ ኸ ንሱ ሓፍ ከብለካ። ትሕት ክትብል ከለኻ ኸ ንሱ ክምንዛዓካ። እንደገና እቲ ትሕት እግዚኣብሔር እንደገና ሊፍት ኣፕ ክገብረካ። ኣበየናይ ክትርከቡ ትደልዩ? ኩሉ ግዜ እግዚኣብሔር ንላዕሊ ገጹ ክስሕበኩም ዶ? ኩሉ ግዜ ጽናሕ ክብለኩም? ስለዚ ክንጾም ኣለና። ክንጸውም ከለና ርእስና ነዋርደሉ፣ ትሕት ንብለሉ መገዲ እዩ። ናይ ብሓቂ ተተረዲእና ኩሉ ግዜ ናይ ጾም ህይወት ምሳና ህይወትና ንገብሮ። ምኽንያቱ ክንወርድ ከለና እግዚኣብሔር ሊፍት ክገብረና ምእንቲ፣ ርእስና ከነዋርድ ከለና ኣምላኽ ልዕል ከብለና ጸጋ ምእንቲ ክበና ኣሕዋተይ። ዝገርም እግዚኣብሔር ንማንም ሰብ ትሕት ኣበለኒ ዝብል መዝሙር ዶ ህልወና ኮን ኣይፈልጥን እየ። ዘመርቲ ትሕት ኣበለኒ ዝብል መጽሓፍ ቅዱስ ግን ትሕት በሉ እዩ ዝብል። ባዕልኻ ኢኻ ትብል፣ ዝገርመኩም። ስለዚ እግዚኣብሔር ክንጸውም ዝደለየና ኣምላኽ ትሕትና ህያብ ገይሩ ኣይኮነን ዝበካ፣ ባዕልኻ ኢኻ ትሕት ትብል። ትሕት እንተበልኩም እዩ ዝብል። ትሕት ንዝበሉ ጎይታ እንታይ ኢልዎ? እግዚኣብሔር ብዛዕባ ወዱ ክዛረብ ከሎ ርእሱ ክሳብ ሞት ኣትሓተ። የሱስ ክርስቶስ ኣምላኽ ክነሱ ኩሉ እናሃለዎ በዓል ስልጣን ክነሱ ክሳብ ሞት ክሳብ ኣብ መስቀል እኳ ደኣ ተኣዘዘ። ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ። ናይ የሱስ ክርስቶስ ሚስጢር ምልዓሉ ትሕትኑ እዩ። ኩሉ እናሃለዎሲ ልዕሊ ትሕቲ ኩሉ ወሪዱ ባርያ ኮይኑ ብለና። ክሳብ ሞት፣ ክሳብ ናይ ሞት መስቀል ምስ ተኣዘዘ እግዚኣብሔር ከዓ ንትሕት ንዝብሉ ክሳብ መጨረሻ ልዕል ናይ ምዝባል ባህሪ ኣለዎ። ኣቱም ጾም ዝዘንጋዕና ሎማዓንቲ ኣሕዋት ኣሓት፣ ትርጉም ዝሰኣንኩምሉ ጾም ንምንታይ እየ ዝጸውም ትብሉ? ብዙሕ ምኽንያት ክነግረኩም እኽእል እየ። ብፍላይ ሎማዓንቲ ግን እዚኣ ኣላትኒ። እግዚኣብሔር ትሕት ኣብ ዝበሉ ሰባት ልዕል ናይ ምባል ባህሪ ኣለዎ። ስለዚ ድማ የሱስ ክርስቶስ ትሕት ምስ በለ እግዚኣብሔር ኣቦ ልዕሊ ኩሉ ኣውፅእዎ ኣሕዋተይ። ስለዚ ትሕት ንብለሉ መገዲ ከዓ ጾም እዩ። ጾም እዩ። ካብ ብሉይ ኪዳን ኣትሒዙ እግዚኣብሔር ኣብቲ ዮም ኪፑር ዝበሃል ወይ ከዓ በዓል ብትግርኛ ናይ መስዋእቲ በዓል ዝበዓለሉ ኣብ እስራኤል እግዚኣብሔር እንታይ ኢልዎም? እዚ ሕጊ እዚ ዘለኣለም ይኹንኩም። ኣብ ሳብዐይቲ ወርሒ፣ ኣብታ ወርሒ ከዓ ብ10ይቲ መዓልቲ ወዲ ዓዲ ኾነ ወዲ ኣብ ማእከልኩም ዝቕመጥ ስደተኛ ነፍስኹም ኣዋርዱ። ነፍስኹም ኣዋርዱ። ገለ እኳ ዕዮ ኣይትዕየዩ። ሕጂ እግዚኣብሔር እንታይ ኢሉ ኣዚዝዎም? ወላ ስደተኛ፣ ወዲ ዓዲ፣ ማንም ሰብ ነፍስኹም ኣዋርዱ። ጾም ማለት ነፍስኻ ምውራድ ማለት እዩ። ባዕልኻ ክትዋረድ ከለኻ፣ ክትወርድ ከለኻ እግዚኣብሔር ልዕል የብለካ። ኣብዚ ውሽጥና ኣሕዋተይ፣ ሎሚ እንደገና ክደጋግመልኩም፣ ዲያብሎስ ድዩ ኣእምሮና ድዩ ዝሰማዕናዮ ድዩ ዝረኣናዮ ድዩ እናተመላለሰ ትዕቢት ኮይኑ ስለ ዝቐውም ኣብዚ ልብና እግዚኣብሔር ነፍስና ከነዋርድ። ደቂ እስራኤል ኣብ ዓመት ሓንሳብ እዩ እዚ ማንም ሰብ ክጸውም ነፍሱ ከዋርድ እግዚኣብሔር ነጊርዎ። እዚ ነፍስኻ ምውራድ ኣብ ኢሳያስ 58:3 እንታይ ኢሉ ኣሎ? ስለምንታይ ደኣ ጾምና? ስለምንታይ ደኣ ጾምና? ንስኻ ድማ ዘይረኣኻና። ስለምንታይ ከ ነፍስና ኣሕሳእና? ንስኻ እውን ግዱ ዘይገበርካ። ሕጂ ኣሕዋተይ፣ ምጻም ማለት ነፍስና እነዋርደሉ፣ ትሕት እንብለሉ፣ ሓይሊ ትዕቢት ኣብ ህይወትና እንሰብረሉ መገዲ እዩ። ብዛዕባ ርእስና ትኽክለኛ ስእሊ እንድሕር ደሊኹም፣ ጾም ተለማመዱ። ጾም ድሕሪ ተለማሚድና ኣብ ህይወትና ብዛዕባ ርእስና ትኽክለኛ ስእሊ ክንርኢ ክንጅምር ኢና። ትኽክለኛ ስእሊ ክንጸውም ከለና፣ ክንጸውም ከለና፣ ክንጸውም ከለና ኣብ መጽሓፍ ቅዱስ ካብ ዘለዉ ጀጋኑ ዳዊት ዘይፈልጦ የለን። ዳዊት ጅግና እዩ ነይሩ። ተዋጊኡ ኣይሰዓር። ሳሙኤል ዝቐብኦ፣ እግዚኣብሄር ተዛረቦ ሰብ ብዛዕባ ርእሱ ንዓይ ንጽንጽያ እዩ ዝብል። ንዓይ ንጽንጽያስ እንታይ ክትቀትለለይ? ንዓይ ንጽንጽያ። ኣቱም ኣሕዋተይ፣ ኣሽንኳይ ተቐቢእናስ ራእይዎሞ። ንዓይ ንጽንጽያሲ እንታይ ክትቀትለለይ? ብዛዕባ ርእሱሲ ንሳኦል ክዛረቦ ከሎስ ከመይ ኢሉ ይዛረቦ ነይሩ ኣሕዋተይ? ይፈልጦ ኣሎ እኮ እግዚኣብሄር ከም ዝቐብኦ። ሳሙኤል ቀቢእዎ፣ መንፈስ ኣምላኽ ናብ ልዕሊኡ መጺኡ። ኣምላኽ ንሳኦል ሓዲጉ ምስኡ እዩ ዘሎ እኮ። ዳዊት ግን ንዓይ ንጽንጽያ ክትቀትልሲ ወጺኻ ንጉስ እስራኤል? ንዓይ ንንእሽተይ እንታይ ኢልካኒ ንዓይ ደኣ? ዳዊት ግን ሓደ ባህሪ ነይርዎ። ብጾም ነፍሰይ ምስ ኣሕሳእኩ ኢሉ። ነፍሱ ዘሕስእ ሰብ ብጾም ኩሉ ግዜ ትኽክለኛ ጽንጽያ ትፈልጡ ኢኹም። ንሕና ካብ ጽንጽያ ኣይንሓይሽን ኢና። ካብ ጽንጽያ ኣይንሓይሽን ኢና። ንእሽተይ ምዃንካ ትኽክለኛ ስእሊ ዘርእየካ ናይ ጾም ልምዲ እንድሕር ኣለካ ኮይኑ ማንነትካ ቅልዕ እዩ ዘብለካ እግዚኣብሔር። ትሕት ክትብል ከለኻ ኸ ንስኻ ትትሕት፣ ንሱ ኸኣ ሊፍት ኣፕ ይገብረካ። ማንነቶም ዝፈልጡ ብዛዕባ ርእሶም ጽቡቕ ዝኾነ ስእሊ ዘለዎም ሰባት እግዚኣብሔር ከ እንታይ ይገብሮም? ልዕል። ዳዊት ትሕት እንተበለ፣ እግዚኣብሔር እንተውፅኦ፣ እግዚኣብሔር እንተሰሓቦ፣ ጾም ክንጸውም ከለና ንዓና እዩ ዝልውጠና። ጾም ንእግዚኣብሔር ጉቦ ኣይኮነን። ስለ ዝጾምኩስ እግዚኣብሔር ሓሳቡ ኣይፋሉን፣ ከምኡ ኣይኮነን። ንዓይ ዝልውጠኒ፣ ኣምላኽ ከይሰርሕ ተሸጊሩ ዘሎ ኣነ እየ ሸጊረዮ ዘለኹ። ኣነ ሸጊረዮ ኣለኹ። ትዕቢተይ ኣሸጊርዎ ኣሎ። ዓመፃ ኣሸጊርዎ ኣሎ። ስለዚ ክጸውም ከለኹ ምስ ናይ እግዚኣብሔር ሓሳብ ይቐንየኒ። ኣብ መጽሓፍ ቅዱስና ሓደ ፍልይ ዝበለ ትዕቢት ዝነበሮ ዶ ክብሎ፣ ዮናስ ዝበሃል ነቢ ገና እግዚኣብሔር ምስ ለኣኾ ሃዲሙ ንተርሲስ ከይዱ ይብሎ። ደሓር ድማ ብክንደይ ከብዲ ዓሳ ኣትዩ ተሓስዩ፣ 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 ተሓስዩ እኳ እዩ። ተሓስዩ፣ ተሓስዩ፣ ተሓስዩ ሲ ሕራይ ንኽብል እኳ እዩ። ትፈልጡ ኢኹም ሓንስ ኣነ ንስኻትኩምን ብዙሕ ነገር ኣሎ ከይተሓሰና ሕራይ ዘይንብሎ። ሕራይ ንኽብል ሲ ኣብቲ ከብዲ ዓሳ፣ ሽዑ ኣብ ከብዲ ዓሳ ኣብ ሲኦል ኮይኑ ናብ እግዚኣብሔር ምስ ተማህለለ ተፊእዎ ምስ ወፀ፣ እቲ ኣዋጅ ምስ ኣወጆ፣ ዮናስ ከኣ ነታ ከተማ ዝወርዳ ቁጥዓ ኣምላኽ ክርኢ ኢሉ ሲ ኣብ በሪኽ ቦታ ከምዚ ሲኔማ ኮፍ ኢሉ ይብለና። ሰብ ነነዌ ግን ካብ ዓበይቶም ካብ ንጉሶም ክሳብ ህፃውንቶም ተለዊጦም፣ ጸይሞም ክጾሙ ከለዉ ንሳቶም እዮም ተለዊጦም። ካብ መገዶም ተመሊሶም፣ ካብ ዓመጾም ተመሊሶም። እግዚኣብሔር ኣይኮነን ተለዊጡ፣ ንሶም ተመሊሶም፣ ንሶም ተለዊጦም። ደሓር መጽሓፍ ቅዱስ እንታይ ይብለና? እግዚኣብሔር ምስ መሓሮም ዮናስ ከኣ ኢለካ እንዲ ቀደመይ ብዓዲ ከለዉ ንስኻ ከም ትምሕሮም ፈሊጠ ኢሉ። ንስኻ ከም ትምሕሮም ፈሊጠ። ገና ኣብ ዓደይ ከለኹስ ነጊረካ ነይረ እንዴ። ስለዚ ድማ ኣብየ ዝኸድኩ ሕጂ ግና ኢሉ ንዓይ ብህይወት ምንባር ጽቡቕ ኣይኮነን። ስለዚ ምሟት ይሕሸኒ። ዝበልክዎ ፈይል ስለ ዝገበረ፣ ከምቲ ዝበልክዎ ስለ ዘይገበርካ፣ ኣነ ይሙት። ክትሪእዎ ኣለኹም፣ እቲ ትዕቢት ዶ ትሪእዎ ኣለኹም? ደሓር እንታይ ኢልዎ ብለና? ሓንቲ ገረብ ኣብቂልሉ፣ ንጽባሒታ ኸዓ ሃጒጋ፣ መሊሱ ኸዓ እሞ ብሰሪ እታ ገበን ፍጹም ሞት ይሕሸኒ፣ ሞት፣ ሞት። ውሽጥና ትሪእዎ ኣለኹም፣ ኣቱም ኣሕዋተይ። ደሓር እግዚኣብሄር እንታይ ኢልዎ? በዛ ሓንቲ ገረብ ዲኻ ሞት ትምነ ዘለኻ ኢልዎስ፣ እወ፣ ሞት እምነ ኢልዎ። ንስኻ በዛ ገረብ ብሓንቲ ለይቲ ቦቒላ ዝሓደረት ሞት ትምነ ኣለኻ። ኣነ ኸዓ እቶም የማኖምን ጸጋሞምን ምፍላይ ዘይክእሉ ልዕሊ 120,000 ዝኾኑ ሰብ ነነዌ ኣይራሕራሓሎምን ዶ ኢላ ትውድእ እታ ምዕራፍ ንባዕላ። ኣሕዋት፣ ክንጸውም ከለና ንዓና እዩ ዝልውጠና። ንሕና ኢና ርሒቕና ዘለና እምበር እግዚኣብሄር ኣይኮነን ርሒቑ። እግዚኣብሄር ምእንቲ ክመጽእ ኣይኮንናን ንሕና ንጸውም ዘለና፣ ንሕና ናብ ኣምላክ ክንቀርብ ምእንቲ እዩ ኣሕዋተይ። ብፍላይ ብሰሪ ከምዚ ዝበልኩኹም ውሽጥና ዝመልአ ትዕቢት ካብ ኣምላክ እናረሓቕና፣ ድሪፍት እናገበርና፣ ድሪፍት እናገበርና፣ ቀሰይ እናበልና ስለ ንኸይድ ዘለና፣ ንጸውም እሞ ናብ እግዚኣብሄር ገጽና ክንቀርብ፣ ንሕና ኢና ክንቀርብ፣ ንሕና ኢና ክንልወጥ ዘለና። እዚ ስጋና መጽሓፍ ቅዱስ እንታይ ኢልዎ? ስጋ ምስ መንፈስ እዩ ዝጻረር። ዝምነዮ እንታይ እዩ? ስጋ ዝምነዮን መንፈስ ዝምነዮን ኣንጻር እዮም። መንፈስ ከኣ ምስቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኦም መጻርርቲ እዮም። ስጋን መንፈስን ኣብዛ ኣካላትና ኮይኖም ውግእ ኣለና ንሕና። ናይ ደገ ውግእ ግደፍዎ፣ ናይ ውሽጢ ውግእ እዩ ዝበርትዐ። ንሰብ እቲ ኣውራ ጸላኢ ውሽጢ ዘሎ እዩ። ስለዚ ድማ ንስጋ ክስበር ኣለዎ። እዚ ስጋ እዚ ብሬክ ከይኮነ፣ እዚ ስጋ እዚ ትሕት ከይበለ፣ ከይተዋረደ፣ እቲ ናይ ውሽጢ ጽባቐ ይወጽእን እዩ። ሃዋርያ ጳውሎስ እንታይ ኢሉ? ንኻልኦት እናሰበኽኩ ንርእሰይ ምእንቲ ድርቡይ ከይከውን፣ ንስጋይ እሰቅዮን እግዝኦን ኣለኹ። ምጾም ማለት ምስ ሓሳብ ኣምላኽ ምእንቲ ክትቃነ፣ ኩሉ ግዜ ካብቲ ሓሳብ ኣምላኽ ውጽእ ክትብል ከለኻ ትጾም እሞ ምስኡ ትቃነ፣ ምስኡ ትተሓባበር፣ ሓሳብ ኣምላኽ ትፈልጥ። ኣሕዋተይ፣ ብፍላይ ትዕቢት ክህልወና ከሎ፣ ዝበልኩም ዝቕመጥ ነገር ኣሎ ኣብዚ ውሽጥና። ካብ ሓሳብ ኣምላኽ ዘርሕቐና፣ ናህና ጥራይ ዘብለና። ናይ ትዕቢት ሓደ ካብቲ ባህሪኡ እንታይ እዩ? ኣነ እዩ ዘብለካ። ኣብ ውሽጥና ዘላ ነፍሲ ትበሃል፣ ንሳ ትበራበር፣ እሳ ትብርትዕ። ስለዚ እንታይ ይኾን ሓሳብካ? ነፍሲ ፍልጠት ስለ ዘሎ ሓሳበይ ትብል፣ ፍቓድ ስለ ዘሎ ስምዒትካ ናተይ ትብል። ንዓይ ትብል፣ ኣነ ትብል። ከምቲ ናቡከደነጾር ዝበሎ እንታይ ኢልዎ? ንኽብሪ ስልጣነይ ንዓይ፣ ንዓይ ኢለ ዝሃነጽክዋ፣ ንዓይ፣ ኣነ፣ ኣነ የብለካ። ኣነ ኣብ ዘለሉ ምስ መንፈስ ኣምላኽ ኣብ ሓደ ክትመጽእ ኣይትኽእልን ኢኻ ኣሕዋተይ። እግዚኣብሄር ንዕቡያት ይጻረሮም እዩ። እግዚኣብሄር ልዑል እዩ እሞ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ ኢሉ። ኣብ መዝሙር ዳዊት 138:6፣ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ። ዳዊት ግን ከምዚ ኢሉ፣ ኣነስ እንተ ሓመምኩ ከሊ ተኸደንኩ፣ ንነፍሰይ ብጾም ቀጻዕክዋ፣ ርእሰይ ኣድኒነ ጸለኹ። ርኢኹም? ዳዊት ንነፍሰይ ብጾም ቀጻዕክዋ፣ ርእሰይ ኣድኒነ ጸለኹ። ንጾመሉ ምኽንያት ርእስና፣ መጽሓፍ ቅዱሳዊ ኣሕዋተይ። ከምቲ ዘይጽሊ ሰብ ዝደክም፣ ዘይጸውም ሰብ መንፈሳዊ ህይወቱ ድዋዕዋዕዋዕ እዩ ዝብል። ኣብ ጾም ሓይሊ ኣሎ ኣሕዋተይ። ሓደ ግዜ ጎይታ እንታይ ኢልዎም? ኣጋንንቲ ምውጻእ ምስ ኣበዮም፣ እዚ ፍሉይ ዓሌት እዩ። ብምንታይ ዝወጽእ ኢልዎም? ብዘይ ጾምን ጸሎትን ኣይወጽእን ኢልዎም። ኣብ ጾምን ጸሎትን ሕልፍ ዝበለ ኣለዎ ማለት እዩ ኣሕዋተይ። ሓይሊ ኣለዎ ማለት እዩ። መጽሓፍ ቅዱስ ሓንቲ ኣብነት ከንብበልኩም እሞ ኣብ ካልኣይ ነገስት ምዕራፍ 7 ሓደ ታሪኽ ኣሎ። ኣብ መጽሓፍ ቅዱስና እቲ ዝኣበሰ ብሓጢኣቱ ፍሉጥ ንጉስ መን እዩ ተልኩም ኣክኣብ እዩ። ከም ኣክኣብ ገይሩ ርእሱ ዝሸጠ ንጉስ የለን። ሓደ መዓልቲ ግን ኤልያስ መጺኡ ምስ ተዛረቦ፣ "እዚ ክትከውን ኢኻ" ምስ በሎ፣ ኮነ ድማ ኣክኣብ እዚ ዘረባ እዚ ምስ ሰምዐ ብለና፣ ክዳውንቱ ቀደደ። ራእይዎ። ዓለም ሙሉእ ኣበላሽዋ። እስራኤል ብምሉእ ናብ በዓል ኣምልኾ የእትይዋ። ፍርዲ እግዚኣብሔር ምስ ሰምዐ ክዳውንቱ ቀደደ። ስግኡ ማቅ ከዲኑ ጾመ ይብለና። ኣብ ማቅ ድማ ደቀሰ፣ ቀስ ኢሉ እውን ይኸይድ ነበረ። ርእሱ መሰሕሰ። ሽዑ ቃል እግዚኣብሔር ናብ ኤልያስ ትስቢታዊ መጺኡ በሎ። ኣቱም ኣሕዋተይ፣ ርኢኹም መን ተለዊጡ? ኣክኣብ። ኣክኣብ ኣብ ቅድመይ ርእሱ ከም ዘትሓተስ ርኢኻዮ ዶ? ኣብ ቅድመይ ርእሱ ስለ ዘትሓተ ነቲ ክፉእ ብዘመኑ ኣየምጽኦን። ነቲ ክፉእ ብዘመን ወዱ ኣብ ልዕሊ ቤቱ ከምጽኦ ኢሉ። እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ካብ ክፉእ መገዱ ተመልሰ፣ ሽዑ ኣነ ካብ ሰማያት ክሰምዕ፣ ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ ኢሉ። ኣሕዋተይ፣ ካብ ዝሃለኻ ሃሊኻ ጾም ሓይሊ ኣለዎ። ጾም ኣክኣብ ዝኣክልሲ ፍርዲ እኮ ተነጊርዎ እዩ። ፍርዲ ተነጊርዎስ፣ ሓደ ነገር ክነግረኩም ኣሕዋተይ፣ ኣብ መንጎ ኣክኣብን ኤሊን ዘሎ ክነግረኩም። ኣብ መንጎ ኣክኣብን ኤሊን ዘሎ ፍልልይ። ኤሊ ካህን እዩ፣ እኳ ደኣ ሊቀ ካህን እዩ። ኣብቲ ማሕበር ናይ እግዚኣብሔር መራሒ እዩ። ደቁ ዝገብርዎ ነበረ ዓመፅ ከይተዛረቦም ነዊሕ ስለ ዝገበረ ሓደ መዓልቲ እግዚኣብሔር እንታይ ኢልዎ? "እምበኣር ኤሊ ኣይሰምዕን ስለ ዝበልካኒ ደቅኻ ኣብ ውግእ ምስ ወፁ ክሞቱ እዮም" ኢሉ ምስ ነገሮ፣ ኤሊ እንታይ ኢሉ መስለኩም? ንሱ እግዚኣብሔር እዩ እሞ እቲ ኣብ ዓይኑ ቅኑዕ ኮይኑ ዝተረኣዮ ይግበር። ኣክኣብ ግን እቲ ፍርዲ እግዚኣብሔር ምስ ተዛረቦስ ማቕ ተኸዲኑ ርእሱ ኣዋሪዱ ምስ ጾመ፣ ኣብ መንጎ ኤልን ኣብ መንጎ ኣክኣብን ዘሎ ፍልልይ ዝገርመኩም። ኣክኣብ ጸይሙ፣ እታ መገዲ ፈሊጥዋ። ኤሊ ግን ንሱ እግዚኣብሔር እዩ እሞ እቲ ቅኑዕ ኮይኑ ዝተረኣዮ ይግበር ኢሉ። ተዝጸውም ነይሩ፣ ርእሱ ተዝሕትሕት ነይሩ፣ ክሰምዖ ይኽእል ነይሩ እግዚኣብሔር ኣሕዋተይ። ሎሚ ኣነ ንስኻትኩምን ርእስና ምትሓት ምጻም ኣብ ማሕበር ክእወጅ ከሎ ከም ዕድል ክንጥቀመሉ ኣለና። እቲ ኣጋጣሚ እዚ ብግልና ክንለማመዶ ዘለና ኣሕዋተይ። ኣነ ርእሰይ ባዕለይ ተትሒተ እግዚኣብሔር ከትሕተኒ እዩ። ርኢኹም? ምኽንያቱ ትጅምር ኢኻ። ናብ ኩላህና ዘሎ እዩ ኣሕዋተይ። ናብ ኩላህና ዘሎ እዩ። ኣብዚ ውሽጥኻ ስእልኻ እናተቐየረካ፣ እናተቐየረካ ይመጽእ እሞ ልብኻ እናዓመጸ ይመጽእ። ልቢ ይሽፍተካ። ንልቢ መን ይፈልጦ? ወላ ሓደ። ልቢ እኮ ትፈልጡ ኢኹም ምሽ? ይሽፍተካ። ስቕ ኢልካ ተሪኢኻዮ ይሽፍተካ፣ ይሽፍተካ። ነብስኻስ ኣብ ገለ ትረኽባ። ዓሻ ትኸውን። ዓሻ ክብል ከለኹ ብዛዕባ ርእሱ ግጉይ ስእሊ ዘለዎ ሰብ። ስለዚ ክትጸውም ከለኻ፣ ርእስኻ ተትሕት ከለኻ፣ ከተዋርድ ከለኻ፣ እግዚኣብሔር ንትሑታት እንታይ ዝገብሮም? ልዕል ለብሎም። ክትዕሹ ከለኻ፣ ክትዕበ ከለኻ ከ እግዚኣብሔር ንዕቡያት ይጻረሮም፣ ይመዓቶም፣ የዋርዶም፣ የሕስሮም ዝብላ ቃላት ኣንቢበልኩም ኣለኹ። የሕስሮም፣ የዋርዶም፣ ይመዓቶም፣ ይደቑሶም። ስለዚ ጾም ላይፍ ስታይልና እዩ ክኸውን ዘለዎ። ንማሕበር እዚ ኣብ ማሕበር ጥራይ ዲና ንጽሊ? ብርግጽ ኣብ ማሕበር ጾም መብዛሕትና እኮ ጸሎት ከኣ ይኸብደና እዩ። ኣቱም ኣሕዋተይ፣ መንፈሳዊ ጥዕናና ከመይ ኣሎ? መንፈሳዊ ጥዕናኹም ከመይ ኣሎ? ምስ ጎይታ ሕብረትኩም ከመይ ኣሎ? ናይ ግሊ ህይወትኩም ከመይ ኣሎ? ብግልኹም ትጽልዩ ዶ? ግዜ ኣለኩም ዶ? ምስ ጎይታ ሕብረት ኣለኩም ዶ? ድምፂ እግዚኣብሔር ትሰምዕዎ ዶ? ይዛረበኩም ዶ እግዚኣብሔር? እግዚኣብሔር ይመርሓኩም ዶ? ርእሱ ዶ ገልጸልኩም? ኣማኒ ማለት እኮ ኣሕዋተይ ስምዑኒ፣ እግዚኣብሔር ብሩኽ የብልኩም ኣቱም ብሩኻት፣ ሰዓተይ ተሕሊፎም ኣይትሓዙለይ። ንሕና እኮ ሃይማኖት ኣይኮነን ዘለና እኮ፣ ህይወት እዩ እኮ። ህይወት ማለት ከዓ ሕብረት ማለት እዩ። ንሓድሕድና ሕብረት እዩ ዘለና ምስ ኣቦ። ይዛረበና፣ ይመርሓና፣ የርእየና፣ ይሕብረና። መዓስ ሕብረት ኣለና ምስኡ? ሃይማኖት ተኾይኑ ካብ ካልእ ሃይማኖት እንሕሸሉ ይብልናን። ጸሎት ማለት እኮ ኩሉ ግዜ፣ እስከ ሓደ ነገር ክነግረኩም። ሎማዓንቲ ክጽሊ ከሎ ለይቲ ዝሓስቦ ነበርኩ ሲ፣ ሰብኣይን ሰበይትን 2 ዓመት ኣብ ገዛ እንድሕሪ ተዛሪቦም፣ ከመይ ዓይነት ገዛ እዩ? ዘረባ ድሕሪ ይዛረቡ ኮይኖም ከመይ ዓይነት ገዛ እዩ? ሕብረት ኣለዎም? እንታይ እዮም እዚኦም? ድምፂ የለን። ምስ እግዚኣብሔር ዘረባ ዶ የብሉ? ኣምላኽ ሳይን ላንጉጅ ድዩ ይዛረብ? ምስ እግዚኣብሔር ዕላል ዘይብሉ ህይወት ኣሎ እዩ? ጸሎት ዘይብሉ፣ ርክብ ዘይብሉ ህዝቢ ኣምላኽ። ምስ እግዚኣብሔር ጸሎት ዘይብሉ፣ ንኣምላኽ ንዛረበሉ ግዜ ዘይብልና፣ ንሱ ንሕና ክንዛረቦ፣ ንሱ ኸዓ ክመልሰልና። ሓደ መዓልቲ ዶክተር ቢሊ ግራሃም እንታይ ኢሉ፣ ንግሆ ምስ ወፀሲ ተኣኪቦም ሓይቶሞ፣ ዶክተር ቢሊ ግራሃም ኢሎሞ ፈሊጦም። ቢሊ ግራሃም እዩ ዝበሃል፣ ግን ዶክተር ቢሊ ግራሃም ኢሎሞ ኮነ ኢሎም። ይመስለካሲ እግዚኣብሔር ይዛረብ ድዩ ኢሎሞ። ሎሚ ንግሆ ተዛሪብኒ ኢሎም። ክንደይና ከምኡ ንብል ሎማዓንቲ? ሎሚ ንግሆ ተዛሪብኒ። እግዚኣብሔር እኮ ይዛረብ እዩ። ብዛዕባኡ እንድሕር ደኣ ብሳልሳይ ኣፍ ኣለኹም ኮይንኩም፣ ምስኡ ሕብረት ኣይጀመርኩምን። ሕብረት የብልኩምን ምሳኹ፣ ምስኡ። ንዑ ክትዛረብዎ ባዕልና፣ ክምልሰልና ባዕሉ። ሜትና ኣለና ማለት እዩ። ሃይማኖት ኣለና ማለት እዩ። ክንናፍቆ፣ ንጽሊ እሞ ንሱ ኸዓ ይምልሰልና። ጸሎትሲ ምስ ኣምላኽ ምዝርራብ ማለት እዩ፣ ኣሕዋተይ። ዝጽሊ ሰብ ግን ኣብ ርእሲኡ ኸዓ ይጸውም። ምኽንያቱ ኣብ ገለ እቲ ሳይን፣ እቲ ራዳር ከም ገለ ክኸውን ከሎ፣ ትጸውም እሞ ክሊየር ይኸውን። ክትጸውም ከለኻ ፍቓድ ኣምላክ ክትፈልጥ፣ ድምፂ ኣምላክ ክትፈልጥ፣ ክሰምዕ ቀሊል እዩ ዝኸውን ኣሕዋተይ። ቀሊል እዩ ዝኸውን። እግዚኣብሔር ይዛረብ እዩ። ይዛረብ እዩ እግዚኣብሔር። እግዚኣብሔር ደይዛረበና እንድሕር ኮይኑ፣ እግዚኣብሔር ክሳብ ዝዛረበና ገጹ ንድለ። ገጹ ንድለዮ፣ ተዛረበኒ። ከይተዛረብካኒ ኣይሓድገካን እዩ። ተዛረበኒ። እግዚኣብሔር ክዛረብ ከሎ ታሪክካ እዩ ዝልውጥ። እግዚኣብሔር ግን ይዛረብ እዩ። እግዚኣብሔር ይዛረብ እዩ። ናብ ሃይማኖት ገጽና ንኸይድ ስለ ዘለና ኢና እዚ ኩሉ ጭራሕ ምራሕ። ድምፂ እግዚኣብሔር ተንሰምዕ ኣሕዋተይ። ክንደይና ሎማዓንቲ ሎሚ ንግሆ እግዚኣብሔር ተዛሪብኒ ክንብል ትብዓት ዘለና ወይ ዝተዛረበና ናይ ሓቂ? ክንደይና ድምፁ ንሰምዕ ዘለና፣ ሕብረት ዘለና ምስኡ? ጥቡቕ ሕብረት ዘለና፣ ጥቡቕ ሕብረት። ኣሕዋተይ፣ ሙሴ 10 ትእዛዝ ቅድሚ ምቕባሉ ጸይሙ። ዮሳፋጥ ውግእ ወፂኡ ቅድሚ ምስዓሩ ጸይሙ። ዳንኤል ዓብዪ ራእይ ቅድሚ ምርኣዩ ጸይሙ። ነህምያ ቅድሚ መካበብያ ምህናጹ ጸይሙ። የሱስ ቅድሚ ናብ ኣገልግሎት ምውፅኡ ጸይሙ። ናይ ኣንጾኪያ ማሕበር ኣገልገልቲ ቅድሚ ምልኣኻ ጸይማ። ንደቀ መዛሙርቱ ከዓ እዚ ጸሎት፣ እዚ ዓይነት ዓሌት እዚ ብዘይ ጾምን ጸሎትን ኣይወፅእን ኢልዎም። የሱስ ድማ ድሕሪ ጾሙ ብሓይሊ መንፈስ ናብ ገሊላ ተመልሰ ይብል። ድሕሪ ጾሙ ብሓይሊ መንፈስ። ንሕና ክንስበር ከለና፣ ክንጸውም ከለና፣ ሽዑ እዩ መንፈስ ኣምላኽ ኣብ ልዕሌና ዝመጽእ ኣሕዋተይ። ከምቲ ዝበልኩኹም ዓንተወይ፣ ሰብ ብባህሪኡ ዕቡይ እዩ። ክስበር ከሎ እዩ እግዚኣብሔር ዝሰርሕ ኣብኡ ዝተኽሎ። ከም ሃዋርያ ጳውሎስ ዝኣመሰለ መንፈሳዊ ዓሚቕ ዝኾነ ፍርቂ ናይ ሓድሽ ኪዳን ዝጸሓፈልናስ ባዕሉ ክዛረብ ከሎ ኣብ ካልኣይ ቆሮንቶስ ምዕራፍ 12 በቲ እምብዛ ምግላጽሲ እምብዛ ምእንቲ ከይዕበ ኢሉ እንታይ ተኣዚዙለይ ኢሉ? መልኣኽ ሰይጣን። መልኣኽ ሰይጣን። ምኽንያቱ እዚ ምግላጽ እዚ ንጳውሎስ እኳ ናብ ትዕቢት ገጹ፣ ስለዚ ክድቆስ ኣለዎ፣ ክስበር ኣለዎ። መልኣኽ ሰይጣን ምእንቲ ግራጭ ኮይኑ ልዕል ክብል ከለኹ ዝመልሰኒ ወይ ከዓ ኣብ ኮለልየኒ። ኣቱም ኣሕዋተይ ክንጸውም ይግባኣና። ገጽ ኣምላኽ ክንደሊ ይግባኣና። ትሕት ክንብል ይግባኣና። ርእስና ከነዋርድ ይግባኣና። ስለዚ እምበኣር ከምቲ ጸሎት ዘይጽሊ ሰብ ዝደክም፣ ዘይጸውም ሰብ ከኣ መንፈሳዊ ህይወቱ ይደክም። ድምፂ ምስ ኣምላኽ ዘለዎ ሕብረት ብሃሰሰ ልባም ስለ ዝኾነ ድኹም ዝኾነ ልሕሉሕ ዝኾነ ርክብ ኣለዎ። ከመይ እዩ ርክብኩም ሎሚ? ልሕሉሕ ልሕሉሕ ክብተኽ ዝደለየ። ሎሚ እምበኣር ክንጸውም ይግባኣና። ኣብቲ ክትጸሙሉ ዘይሕሰበሉ ግዜ ጽሙ። ከምቲ ዝበልኩም ሓንሳብ ሓንሳብ ኣብ ገዛኻ ገለ ምግቢ ገዛኻ ሽዑ ትጸውም። ምኽንያቱ ርእስኻ ተዋርድ፣ ርእስኻ ትሕት ተብል። እሞ እግዚኣብሔር ነቶም ትሕት ዝብሉ ልዕል ናይ ምባል ባህሪ ኣለዎ። እግዚኣብሔር ይባረኩም። ካብ ዘለናዮ ሓፍ ኢልና ክንጽሊ ኢና።